أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله رب العالمين. الحمد لله نحمده ونستعينه ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ደርስ ናይ ሕስኑል ሙስሊም በጺሕናዮ ነበርና መጠረሽታ ግዜ፣ ኣብ ዚክር ናይ ዱዓ ክንኣቱ ከለና ናብ ገዛ እንታይ ዱዓ ከም ንገብር ኣብኡ ኣቋሪጽና ነርና። መበል ራብዓይ ክፋል ኢና ሕጂ ክንቅጽሎ፣ ፓርት 4 ማለት እዩ ሕጂ ዝኸውን ዘሎ። እሱ ከኣ ዱዓ الذهاب إلى المسجد፣ ናብ መስጊድ ክትከይድ ከለኻ ዱዓ ትገብሮ እዩ ሕጂ ክጅምረልኩም። እሱ ከኣ ጠብዓን ከምቲ ዝበልናዮ ቅድሚ ሕጂ ኩሉ ግዜ ሓደ እስላማይ ካብ ንግሆ ጀሚሩ ተሲኡ ስጋብ መደቀሲኡ ዝኸይድ ለይቲ እንታይ ዝገብሮ ኣድዕያታት ኣብ ኩሉ ኣብዚ ሕስኑል ሙስሊም ይገልጸልና ማለት እዩ። ከምቲ ዝጀመርናዮ ኣብዚ በጺሕናዮ ዘለና ከኣ ንመስጊድ ክንከይድ ከለና ከኣ እንታይ ኢልካ ዱዓ ትገብር ማለት እዩ። ከምዚ ይነግረና። اللهم اجعل في قلبي نورا، وفي لساني نورا، وفي سمعي نورا، وفي بصري نورا، ومن فوقي نورا، ومن تحتي نورا، وعن يميني نورا، وعن شمالي نورا، ومن أمامي نورا، ومن خلفي نورا، واجعل في نفسي نورا، وأعظم لي نورا، وعظم لي نورا، واجعل لي نورا، واجعلني نورا. اللهم أعطني نورا، واجعل في عصبي نورا، وفي لحمي نورا، وفي دمي نورا، وفي شعري نورا، وفي بشري نورا. ስለዚ ሕጂ እዚ ኩሉ ዝገልጽ እንታይ እዩ? ኣንታ ጎይታይ መዓረይ ኑር ግበረለይ፣ ብርሃን ግበረለይ ማለት እዩ። اللهم اجعل في قلبي نورا፣ ኣብቲ ልበይሲ ብርሃን ግበረለይ፣ ኑር ግበረለይ። ንምንታይ እዩ ብርሃን ናይ ረቢ፣ እቲ ኑር ናይ ረቢ ዘድልየና ቀልብና? ምኽንያቱ ናይ ረቢ ኑር፣ ናይ ረቢ ብርሃን ኣብ ሓደ ሰብ ቀልቡ እንድሕር ኣትዩ፣ ኩሉ ነገር በቲ ናይ ረቢ መንገዲ ዝፈተዎ ክኸይድ ማለት እዩ። ስለዚ ቀልብና ብጣዕሚ ኣገዳሲ ከም ምዃኑ ካብቲ ኣካልና ኣገዳሲ ዕዱ ማለት እዩ። ረሱል ሰለላሁ ዐለይሂ ወሰለም እንታይ ኢሉ? እዚኣ ቀልቢ ትበሃል ረብል ዓለሚን ዝገላበጣ ከም ድላዩ ማለት እዩ። ቀልብ ማለት ሙተቀልብ ማለት እዩ፣ ዝገላበጥ ማለት እዩ። ረብል ዓለሚን ከም ድላዩ ገይሩ ቀልብና ይገልብጦ። እንታይ ንብል ሕጂ? ንረቢ ንልምን ማለት እዩ። اللهم اجعل في قلبي نورا፣ ኣንታ ረቢ ኣብቲ ቀልበይሲ ኑር ግበረለይ፣ ኑር ናይ ኢማን፣ ኑር ናይ ራሕማ ናይ ኣላህ ስብሓን ወተዓላ ግበረለይ ማለት እዩ። اللهم اجعل في قلبي نورا፣ ልበይ የብርሃለይ። ሓደ ሰብ ልቡ ብርሃን እንተኾይኑ ኩሉ ነገር ብርሃን ይርኢ ማለት እዩ። ሓደ ሰብ ልቡ ተጸልሚቱ ኩሉ ነገር ጸልማት ይረኣዮ። ለኣኑ ምስቲ ቀልብና ኩሉ ነገር ተኸቲሉ ዝኸይድ ማለት እዩ። ስለዚ ንረቢ እንታይ ንብሎ? ብሕልፊ መስጊድ ክትከይድ ከለኻ፣ እንዳ ረቢ ትኸይድ ስለ ዘለኻ፣ ገዛ ናይ ረቢ ትኸይድ ስለ ዘለኻ ትብል ማለት እዩ። قلبي نورا። ስለዚ ቀልብና ኣገዳሲ ስለ ዝኾነ ክንከናኸኖ ኣለና። ረሱል ሰለላሁ ዐለይሂ ወሰለም ኢሉ፣ ዝኾነ ሕማቕ ዘንቢ ክንገብር ከለና ኣብታ ቀልብና ከይዳ ነጥቢ፣ ጸላም ነጥቢ ትኸውን። ከይድና ኸይሪ ክንገብር ከለና ኸኣ ጻዕዳ ነጥቢ ትኸውን። ሕጂ እቲ ቀልብና ነጥቢ፣ ንቑጣ፣ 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 ንቑጣ ኸውን ማለት እዩ። እንታይ ንቑጣ ኢና ንመልኦ ግን? በቲ ኸይሪ ንቑጣ ተኾይኑ ኩሉ ግዜ እንዳበረሀ፣ እንዳበረሀ ጻዕዳ፣ ጻዕዳ ይኸውን። ሕማቕ ስራሕ እንድሕር ንመልኦ ኮይና ድማ እንዳጸለመ ነጥቢ፣ ጸሊም ነጥቢ። ሓታ ከምዚ ናይ መካ፣ እቲ ናይ ኣብ ካዕባ ዘላ ሓጀር፣ ሓጀር ኣልኣስወድ ትበሃል፣ ጻዕዳ፣ ጻዕዳ እያ ነይራ። መጀመርያ ክትመጽእ ከላ እዚኣ ሓጀር እዚኣ፣ እዛ እምኒ እዚኣ ካብ ሰማይ እያ መጺኣ ይብሉ። ሓታ ዝገርመኩም ሓደ ዓለም غربي ኤውሮጳዊ ከይዱ ስለ ዘይኣመነ፣ እዚ እምኒ እዚ ረሱል ሰለላሁ ዐለይሂ ወሰለም ካብ ሰማይ ምጽእዎ እዩ፣ ካብ መሬት ኣይኮነን ተባሂሉ ስለ ዘይኣመነ፣ ካብኡ ኣስላማይ ኮይኑ ኣትዩ ናብ ካዕባ ኢሎሞ፣ ካብታ እምኒ ንእሽተይ ወሲዱ እንታይ ሽሙ ገይሩ፣ ታሕሊል ገይሩላ። ስብሓንላህ፣ ታሕሊል ገይርዋ ኢሎሞ፣ እዚኣ ታሕሊል ምስ ገብራ፣ እዚ እምኒ እዚ ካብዚ መሬት ኣብ ኣዱንያ ከም ዘየሎ ተረጋጊጹ ማለት እዩ። ንምንታይ፣ እንድሕር ርኢኹሞም ኩፋር ብዙሕ ነገር ካብዚ ዲንና ዝብሎ፣ ካብዚ ኣሓዲስ ዝብል ወሲዶም ኣረጋጊጾም እዮም፣ የረጋግጹ እዮም። ምኽንያቱ እዚ ዲን እዚ ሓቂ ድዩ ሓቅን ኢሎም ክንደይ ነገር ዘይገብርዎ ነገር የለን። ስለዚ እቲ ሓቂ ዲን ምዃኑ ምስ ፈለጡ ግን ገሊኦም ዝኣምኑ ኣለዉ፣ ረብል ዓለሚን ረቢ ብርሃን ዝገበረሎም ልቦም ዝኸፈተሎም ይኣምኑ። ገሊኦም ከኣ እንደገና ክሒዶም ካልእ ታሽሙ ክገብሩ ይቕጽሉ ማለት እዩ። ዝኾነ ኮይኑ እቲ ልቢ ኣገዳሲ እዩ ማለት እዩ። እንታይ ንብል? اللهم اجعل في قلبي نورا وفي لساني نورا። መልሓስና ከኣኒ ጠብዓን ኣገዳሲ ዕዱ፣ እንዲኦም ረሱል ሰለላሁ ዐለይሂ ወሰለም ኢሉ፣ ያዕኒ ሓደ ሰብ እዚ መልሓሱ እዚ ወይ ንጀና ክወስዶ እዩ ወይ ንጀሃነም ክወስዶ እዩ። ያዕኒ ሓታ ንሙዓዝ ሓዲስ፣ ፍሉጥ ሓዲስ ኣሎ። ያ ሙዓዝ ኢልዎ፣ ያዕኒ ምዒድዎ ረሱል ሰለላሁ ዐለይሂ ወሰለም፣ ኣብቲ ሓዲስ ማእኸል ኣምሲክ ዐለይከ ሃዛ ኢልዎ፣ እዚ መልሓስካ እዚ ኣክቦ፣ እዚ መልሓስካ እዚ ኢልዎ። ያ ረሱሉላህ፣ ንሕናሲ ብመልሓስና እውን ረቢ ክሓስበና እዩ ኢልዎ ማለት እዩ። ኢልዎ፣ ተኪለትከ ኡሙክ ያ ሙዓዝ ኢልዎ፣ ምስኪናይ ሙዓዝ ኢሉ፣ ኣዴኻ ትስኣነካ ሙዓዝ። እዚ ኩሉ ሰብ ደኣ ብምንታይ ድዩ ደኣ ጀሃነም ክኣቱ መሲሉካ ኢልዎ፣ ምን ሓሳኢድ ኣልሲነትህም ኢልዎ። መልሓስ ማለት ዘረባ ጥራይ ዝዘረብካዮ ዘይኮነ፣ ሕምየት ግደፍዎ፣ ሕማቕ ትዛረብ እንድሕር ኮንካ፣ ንሕማቕ እንድሕር ተመላኸት ኮንካ፣ እንድሕር ብረቢ ሕማቕ ትዛረብ ኮንካ፣ ብቁርኣን ሕማቕ ትዛረብ ተኾንካ፣ መልሓስና ኩሉ ዝተጠቐምናሉ፣ ኩሉ ሓንቲ ቃል ብቓል ረቂብ ወዓቲድ እዚኦም ብክልተ ጎንና ኮይኖም ዝፅሕፉ ዘለዉ፣ ለይትን ቀትርን ከይዓረፉ ብተዛረብናዮ ኩሉ እዩ ዝስጀል። ሓንቲ ብሓንቲ ሓርፍ ኣይትጠፍኣን እያ። ስለዚ ረቢ ይሰልመና፣ መልሓስና ረቢ ኸይር ንጥቀመሉ ይግበረልና። እንታይ ንብል ማለት እዩ መሊስና? ወፊ ሊሳኒ ኑራ፣ ኣብ መልሓሰይ እውን ኑር ግበረለይ። ወፊ ሰምዒ ኑራ፣ ኣብ እዝነይ ዝሰምዖ እውን ኣነ እውን ዘስምዐኒ፣ ኸይር የስምዐኒ፣ ቁርኣን የስምዐኒ፣ ረቢ ዝፈትዎ የስምዐኒ፣ ናብ ረቢ ዝወስድ የስምዐኒ። ሰሚዕና ኸዓ ኣብ ተግባር ክንገብሮ ድማ ረቢ ንልምኖ ማለት እዩ። ወፊ ሰምዒ ኑራ፣ ወፊ በሰሪ ኸዓ ኑራ፣ ዓይነይ ዝሪኦ ድማ ኑር ግበረለይ። ወሚን ፈውቂ ኑራ፣ ብላዕለይ ዝመፀኒ ኸዓ ኑር ግበረለይ። ወሚን ታሕቲ ኑራ፣ ኣብ ታሕተይ ከዓ ኑር ግበረለይ። ብየማነይ ኑር ግበረለይ። ወዓን የሚኒ ኑራ፣ ወዓን ሸማሊ ኑራ፣ ብየማነይን ብፀጋመይን ኑር ግበረለይ። ወሚን ኣማሚ ኑራ፣ ብቅድሚተይ ኑር፣ ብድሕሪተይ ኑር፣ ወሚን ኸልፊ ኑራ፣ ወጅዓል ፊ ነፍሲ ኑራ፣ ኣነ ኸዓ ኣብ ነፍሰይሲ ብሙሉእ ነፍሰይ ውሽጠይ ኑር ግበረለይ። ወኣዕዝም ሊ ኑራ፣ ኑር እውን ኣዕዝመለይ። ወዓዝም ሊ ኑራ፣ ያዕኒ ወጅዓል ሊ ኑራ፣ ኩሉ ኑር፣ ኑር ብኑር ግበረለይ ማለት እዩ። ወጅዓልኒ ኑራ፣ ኣነ ንባዕለይ ኑር ግበረኒ። ኣላሁመ ኣዕጢኒ ኑራ፣ ኑርካ ሃበኒ። ወጅዓል ፊ ዓሰቢ ኑራ፣ ዓሰቢ ኣብ ናሃተይ ዓሰብ ከዓኒ ኑር ሃበኒ። ዓሰብ ማለት ከዓኒ ኣብ ነርቭ ማለት ይመስለኒ ብትግርኛ። ኑራ፣ ወፊ ላሕሚ ኑራ፣ ኣብ ስጋይ ኑር፣ ወፊ ደሚ ኑራ፣ ኣብ ደመይ ኑር፣ ወፊ ሻዕሪ ኑራ፣ ኣብ ጨጉረይ ኑር፣ ወፊ በሸሪ ኑራ፣ ኣብ ቆርበተይ ኑር። ለኣኑ ናይ ኑር ኣላህ ስብሓን ወተዓላ ኣብ ኩሉ ነብስና እንተኾይኑ፣ ትርእይዎን ትሰምዕዎን ዘለኹም ካብ ክንደይ ሕማማት ክንድሕን ንኽእል ኢና። እዚ ዱዓ እዚ እኮ ዓጂብ እዩ ዝኾነኩም ድሕር ሓሲብኩሞ፣ ሓንቲ ብሓንቲ እንድሕር ተረዲኡና፣ ያዕኒ ካብ ክንደይ ነገር ረቢ ሕፈዘና ኢና ንብል ዘለና። ኣብ ነብስና፣ ኣብ ልብና፣ ኣብ መልሓስና፣ ኣብ ቆርበትና፣ ኣብ ስጋና፣ ኣብ ዓጽምና፣ ኣብ ነርቭና፣ ኣብ ሓንጎልና፣ ኣብ ኩሉ፣ ጨጉርና፣ ቆርበትና። ያዕኒ ከምዚ ትርእይዎ ዘለኹም ኣብዚ እዋን እዚ ኸዓ ክንደይ ሕማማት እዩ ዝመጽእ ዘሎ። ተሰሚዑ ተራእዩ ዘይፈልጥ ሕማማት ስለ ዘሎ፣ ሓደ ሙእሚን እዚ ዱዓ እዚ እንድሕር ገይሩ ረብል ዓለሚን ይሓፍዞ ማለት እዩ። ድሕሪኡ ይቕጽል ማለት እዩ። እንታይ ይብል? ኣላሁመ ጅዓል ሊ ኑራ ፊ ቀብሪ። ሕጂ ኸዓ ናበይ ማለት እዩ? ድሕሪ እዚ ኩሉ ድማ ቀብሩ ሓደ ሰብ ክኣቱ ዘሎ ሞት ዘይተርፍ እንድዩ። ያዕኒ ኩሉ ነፍሲን ዛኢቀቱል ሞት ኢሉና ረብል ዓለሚን። ኩሉ ነፍሲ እያ ዛኢቀቱል ሞት። ያዕኒ ሓደ ረቢ ተዘይኮይኑ ዘይተርፍ የለን። ኣብቲ ቀብርና ኸዓ ኑር ግበረልና ንብል ማለት እዩ። ኣላሁመ ጅዓል ሊ ኑራ ፊ ቀብሪ ወኑራን ፊ ዕዛሚ፣ ኣብ ዓጽመይ እውን ኑር ግበረለይ። ወዚድኒ ኑራ፣ ካብቲ ኑር እውን ወስኸኒ። ወዚድኒ ኑራ፣ ካብቲ ኑር ወስኸኒ። ወዚድኒ ኑራ፣ ካብቲ ኑር ወስኸኒ። ወሀብ ሊ ኑሩን ዓላ ኑር፣ ያዕኒ ሂባ ሃበኒ፣ በቃ ጎይታይ መዓረይ፣ ኑር ዓላ ኑር ግበረኒ። ሓደ ሰብ ኑር ዓላ ኑር ረቢ ክገብሮ ከሎ፣ ኣብ ዝኸዶ ክትሪኦ ከለኻ ኑር ኮይኑ ይስምዓካ። ዘይትፈልጦ ሰብ ክትሪኦ ክትሓልፍ ከለኻ፣ ሱብሓነላህ፣ ባህ ይብለካ፣ ዘረብኡ ባህ ይብለካ፣ ዝገብሮ ባህ ይብለካ። ኩሉ ነገር ረብል ዓለሚን ዝፈትወሉ ሰብ ክኸውን ከሎ ማለት እዩ። ኑር ዓላ ኑር፣ ዝተዛረቦ ኑር፣ ዝገበሮ ኑር፣ ኣብ ኮፍ ዝበሎ ኑር ኣለዉ። ክንደይ ረቢ ዝሃቦም ኣብ ዱንያ ከምኡታት ሰባት ኣለዉ። ያዕኒ ሕማቕ ደይትወጾም፣ ሕማቕ ደይገብሩ፣ ንሕማቕ ደይመርሑ፣ ያዕኒ እዚኦም ኑር ዓላ ኑር ረብል ዓለሚን ሂባ ዝሃቦም ማለት እዩ። ድሕሪኡ እንታይ ይመጽእ ማለት እዩ? ናብቲ መስጊድ ክንኣቱ ከለና ኸዓ ዱዓ ድኹል ኣልመስጂድ። ኣብ መስጊድ ክትኣቱ ከለኻ ኸዓ እንታይ ትብል? ኣዑዙ ቢላህ ኣልዓዚም ቢወጅሂሂ ልከሪም ወሱልጣኒሂ ልቀዲም ሚነ ሸይጣን ረጂም። እዚ ኸዓኒ ዱዓ ማለት እዩ። ኣዑዙ ቢላህ ኣልዓዚም፣ ብረቢ ተዓዊዝካ ማለት እዩ። ወቢወጅሂሂ ልከሪም፣ ብገጽ ጎይታ፣ ናይ ጎይታ ገጽ ከሪም፣ ወሱልጣኒሂ ልቀዲም፣ ናይ ሱልጣን ናይ ረብል ዓለሚን ከዓ ቅደም፣ ቀዲም፣ ናይ ቀደም ዝኾነ ማለት እዩ። ካብ መን? ካብ ሸይጣን ረጂም። ኩሉ ግዜ ካብ ሸይጣን ክንጥንቀቕ ኣለና። ካብ ሸይጣን ረቢ የድሕነና። ኣዑዙ ቢላህ ክነብዝሕ ኣለና። ኣየቱል ኩርሲ ምቕራእ ክነብዝሕ ኣለና። ሙዓዊዘተይን ምቕራእ ክነብዝሕ ኣለና። እዚታት እዩ ካብ ሸይጣን ወኣዕዋኑ። ሸይጣን ማለት ምስቶም ሓገዝቱ ንሳቶም ዝርእዩና ንሕና ዘይንሪኦም ስለ ዝኾነ በዚ ዱዓ እዚ እዩ ረብል ዓለሚን ካብኣቶም ክሓፍዘና ዝኽእል። እዚታት ዱዓ ገዲፉ ሰብ ግን ዝረኸበ እንተረኸቦ ክግረም የብሉን። ለኣኑ ነዚ እዩ እቲ ሕስኑል ሙስሊም ተባሂሉ፣ እቲ ዱዓ ተባሂሉ ነዚ እዩ ማለት እዩ። ክኣቱ ከሎ እንደገና ኣብቲ መስጊድ እንታይ ይብል? ቢስሚላህ ወሰላቱ ወሰላሙ ዓላ ረሱልላህ፣ ኣላሁመ እፍታሕ ሊ ኣብዋበ ራሕመቲክ ትብል ማለት እዩ። እንደገና ከዓ ትኣቱ ከለኻ ቢስሚላህ ወሰላቱ ወሰላሙ ዓላ ረሱልላህ፣ ኣላሁመ እፍታሕ ሊ ኣብዋበ ራሕመቲክ እንታይ ማለት እዩ? ኣንታ ጎይታይ መዓረይ ናይ ራሕማኻ ባብ ክፈተለይ፣ ናይ ራሕማኻ በሪ ክፈተለይ፣ ናይ ራሕማኻ ማዕጾ ክፈተለይ፣ ራሕመትካ ኩሉ ክፈተለይ ማለት እዩ። ኣላሁመ እፍታሕ ሊ ኣብዋበ ራሕመቲክ። ሓንቲ ባብ፣ ሓንቲ ማዕጾ ዘይኮነሲ ኩሉ ናይ ኩሉ በሪ፣ ናይ በርታት ዘሎ፣ ማዕጾታት ዘሎ ናይ ራሕማ ክፈተለይ ማለት እዩ። ኣብዋብ ናይ ረቢ ከዓ፣ ናይ ራሕመቱ ናይ ረቢ ከዓ ብዙሕ እዩ። ንሕና ንፈልጦን ንሕና ዘይንፈልጦን ማለት እዩ። ድሕሪኡ ካብ መስጊድ ክወፅእ ከሎ ከዓ እንታይ ይብል? ዱዓ ኹሩጅ ምነል መስጅድ፣ ቢስሚላህ ወሰላቱ ወሰላሙ ዓላ ረሱሊላህ፣ ኣላሁመ ኢኒ ኣስኣሉከ ሚን ፈድሊክ፣ ኣላሁመ ኣዕስምኒ ሚነ ሸይጣን ረጂም። እንታይ ንብል ማለት እዩ? ክንወፅእ ከለና ከዓ ካብቲ መስጊድ ቢስሚላህ፣ ከምታ ክንኣቱ ከለና ቢስሚላህ ወሰላቱ ዓላ ረሱሊላህ ኢልና ምሽ? ክንወፅእ ከለና ቢስሚላህ ወሰላቱ ወሰላም ዓላ ረሱሊላህ። ድሕሪኡ ኣብቲያ ኣላሁመ እፍታሕ ሊ ኣብዋበ ራሕመቲክ ኢልና ክንኣቱ ከለና፣ ክንወፅእ ከለና ከዓ ኣላሁመ ኢኒ ኣስኣሉካ ሚን ፈድሊክ፣ ናሃትካ ፈድሊ ይሓተካ ጎይታይ መዓረይ፣ ካብ ሸይጣን ድማ ሕፈዘኒ። ኣላሁመ ኣዕስምኒ። ዕስማ ማለት ያዕኒ ምክልኻል ማለት እዩ። ያዕኒ የዕስሙና ኣላህ ስብሓን ወተዓላ ጥራይ ዓስም እምበረይ ካልእ ዝዓስመና የብልናን ማለት እዩ። ምክንያቱ ብጀካ ረቢ ዝኽእሉንኻ ንሸይጣን ካልእ የለን ማለት እዩ። እዚአን ናይ ክንኣቱ መስጊድን ክንወፅእን ወዲእና ማለት እዩ። ሕጂ እንታይ ንኣቱ? ኣዝካር ኣልኣዛን። ኣዛን ክእዘን ከሎ ከዓ ንብሎ ዱዓ እዩ ሕጂ ዝመፅእ ዘሎ። እንታይ ንብል? የቁል ምስለ ማ የቁል ልሙኣዝን ኢላ ፊ ሓየ ዓለ ሰላ ወሓየ ዓለ ልፈላ ፈየቁል ላ ሓውለ ወላ ቁወተ ኢላ ቢላህ። እንታይ ማለት እዩ ዘረባ እዚ? ኣዛን ክእዝን ከሎ ልሙኣዚን ኣላሁ ኣክበር፣ ኣላሁ ኣክበር፣ ኣሽሀዱ ኣን ላ ኢላሃ ኢለላህ፣ ኣሽሀዱ ኣን ላ ኢላሃ ኢለላህ፣ ኣሽሀዱ ኣነ መሓመድ ረሱሉላህ፣ ኣሽሀዱ ኣነ መሓመድ ረሱሉላህ፣ ሓየ ዓለ ሰላ፣ ሓየ ዓለ ልፈላ ይብል ማለት እዩ። ቀድ ቃመት ሰላ፣ ቀድ ቃመት ሰላ፣ ኣላህ ወይ ኣብቲ ኢቃማ ማለት እዩ። እንድሕር ኣብቲ ተኣሽሙ ኮይኑ ከዓ ሓየ ዓለ ሰላ፣ ሓየ ዓለ ልፈላ፣ ኣላሁ ኣክበር፣ ኣላሁ ኣክበር፣ ላ ኢላሃ ኢለላህ ይብል ማለት እዩ። ሕጂ ንሕና ከምኡ ክብል ከሎ ኣላሁ ኣክበር፣ ኣላሁ ኣክበር ክብል ከሎ ደድሕሪኡ ንብል ማለት እዩ። ኣላሁ ኣክበር፣ ኣላሁ ኣክበር፣ ኣሽሀዱ ኣን ላ ኢላሃ ኢለላህ ይብል ሙኣዝን፣ ንሕና ከዓ ኣሽሀዱ ኣን ላ ኢላሃ፣ ኣሽሀዱ ኣነ መሓመድ ረሱሉላህ ንብል ስጋብ መጠረሽታ። ኣብታ ሓየ ዓለ ሰላ ክብል ከሎ እንታይ ንብል ማለት እዩ? ሓየ ዓለ ሰላ ክብል ከሎ ንሱ ንሕና እንታይ ንብል? ላ ሓውለ ወላ ቁወተ ኢላ ቢላህ። ሓየ ዓለ ልፈላሕ፣ ላ ሓውለ ወላ ቁወተ ኢላ ቢላህ። እንታይ እዩ ማዕንኡ እዚ ኸኒ? እቲ ምስኡ ምስቲ ሙኣዝን ንኸይድ። ኣብታ ሓየ ዓለ ሰላ ግን ንሱ እንታይ እዩ ዘሎ? ንዑ ንስገድ ይብል ኣሎ ማለት እዩ። እቲ ንስገድ ከዓ እንታይ ዘምፅእ? እንድሕር ስጋ ሰጊድና ሓየ ዓለ ልፈላሕ፣ ንዑ ንተዓወት። ፈላሕ ማለት ሰብ ተሰጊዱ ይዕወት፣ ረቢ ይረዲ ብኡ፣ ረቢ ይቕበሎ፣ ይዕወት ማለት እዩ። ሕጂ እዚአን ከበድቲ ስለ ዝኾና እንታይ ንብል ማለት ኢና? ብሓይሊ ረቢ ስለ ዝኾነ እምበር እንታይ ሓይሊ ሂቡና? ሓየ ዓለ ሰላ ክብል ከሎ እሱ ላ ሓውለ ወላ ቁወተ ኢላ ቢላህ ንብል። ሓየ ዓለ ልፈላሕ ይብል፣ ላ ሓውለ ወላ ቁወተ ኢላ ቢላህ። ኣላሁ ኣክበር፣ ኣላሁ ኣክበር ክብል ድሕሪኡ ንቕፅል። ኣላሁ ኣክበር፣ ኣላሁ ኣክበር፣ ላ ኢላሃ ኢለላህ ማለት እዩ። ኣዛን ወዲኡ ንሱ ከምኡ ምስ በለ ከዓ እንታይ ንብል? የቁል ወኣና ኣሽሀዱ ኣን ላ ኢላሃ ኢለላህ ወሕደሁ ላ ሸሪከ ለሁ ወኣሽሀዱ ኣነ ሙሐመደን ዓብደሁ ወረሱሉሁ፣ ረዲቱ ቢላሂ ረባ ወቢሙሐመድን ረሱላ ወቢልእስላሚ ዲና። የቁሉ ዛሊከ ዕቁበ ተሸህድ። እዚኣ ትብላ እዛ ዱዓ እዚኣ ድማ እቲ ሙኣዝን ምስ ወደአ እንታይ ይብል ማለት እዩ? ኣነ እውን ይምስክር፣ ወኣና ኣሽሀዱ ኣን ላ ኢላሃ ኢለላህ ወሕደሁ፣ ብጀካ ሓደ ረቢ ካሊእ የለን፣ ላ ሸሪከ ለሁ፣ ሸሪክ የብሉን፣ ካልኣይ የብሉን፣ ወኣነ ሙሐመደን፣ ሙሐመድ ከዓ ሰለላሁ ዐለይሂ ወሰለም፣ ዓብድሁ፣ ናቱ ባርያ፣ ወረሱሉሁ፣ ናቱ ከዓ መልእኽተኛ እዩ። ረዲቱ ቢላሂ ረባ፣ ብረቢ ረድየ፣ ተቐቢለ፣ ኣሚነ፣ ረበይ ኢለ ተቐቢለ ማለት እዩ። ወቢሙሐመድን ረሱላ፣ ሙሐመድ ከዓ ሰለላሁ ዐለይሂ ወሰለም ነቢ ምዃኑ ኣሚነ። ወቢልእስላሚ ዲና፣ እስልምና ከዓ ዲነ ኢለ ተቐቢለ ማለት እዩ። ረዲት ማለት ተቐቢለ። ያኒ ሓደ ሰብ ንኣብነት ገለ ቦታ ኸድካ ተሰማሚዕካ እንተ ራዲ ይብለካ፣ ረዲኻ ተቐቢልካ፣ ተቐቢልካዮ ዶ ደስ ኢሉካ? እወ ትብል ማለት እዩ። ሕጂ ንሕና ረዲና፣ ኣንታ ረቢ እስኻ ረብና ኢልና ተቐቢልናካ፣ ሙሓመድ ሰለላሁ ዐለይሂ ወሰለም ከዓ ነቢና ኢልና ተቐቢልናዮ፣ እስልምና ከዓ ናህና ኢልና ተቐቢልናዮ፣ ረዲና ማለት እዩ። ويقول ذلك عقب التشهد، ሸሃዳ ምስ ገበረ ማለት እዩ። ድሕሪኡ يصلي على النبي صلى الله عليه وسلم بعد فراغه من إجابة المؤذن። ድሕሪኡ እንታይ ይገብር ማለት እዩ? اللهم صل وسلم على سيدنا محمد ይብል ማለት እዩ። እቲ ሙኣዝን ምስ ወድአ፣ እቲ ኣዛናይ ምስ ወድአ። ድሕሪኡ እንታይ ከዓ ካልእ ዱዓ ይመጽእ ማለት እዩ። እዚኣ ከዓ ኣገዳሲት እያ። اللهم رب هذه الدعوة التامة والصلاة القائمة آت محمدا الوسيلة والفضيلة وابعثه مقاما محمودا الذي وعدته إنك لا تخلف الميعاد ትብል ማለት እዩ። ስለዚ ገሊኦም الذي وعدته ኢሎም إنك لا تخلف الميعاد ዘይብሉ ኣለዉ። وابعثه مقاما محمودا الذي وعدته ኢሎም ሱቕ ዝብሉ ኣለዉ። ገሊኦም ከዓ وابعثه مقاما محمودا الذي وعدته إنك لا تخلف الميعاد። ኣብዚ መፅሓፍ ናይ ሑስኑል ሙስሊም ዝኾነ ኮይኑ إنك لا تخلف الميعاد ተፃሒፉ ኣሎ፣ ኣብ ፓራንቴስ እትይዎ ማለት እዩ። ስለዚ እዚኣ ዱዓ እዚኣ ድማ اللهم رب هذه الدعوة التامة፣ እዚኣ ዳዕዋ እዚኣ ካምል ዝኾነት፣ والصلاة القائمة፣ ሶላት ቃኢማ ምዃኑ፣ آت محمدا الوسيلة والفضيلة። ሕጂ الوسيلة እንታይ ማለት እዩ? ረሱል ሰለላሁ ዐለይሂ ወሰለም ገሊጹልና እዩ። الوسيلة ዝበሃል ዝለዓለ ጀና ኢሉ ረሱል ሰለላሁ ዐለይሂ ወሰለም፣ ሓደ ሰብ ጥራይ እዩ ዝኣትዎ ኢሉ፣ ኣነ ይምነ ኣነ ክኸውን ኢሉ ረሱል ሰለላሁ ዐለይሂ ወሰለም። ስለዚ ንዕኡ ኢና ዳዕዋ ንገብረሉ። اللهم رب هذه الدعوة التامة والصلاة القائمة آت محمدا፣ ሃቦ፣ ሃቦ ንረሱል ሰለላሁ ዐለይሂ ወሰለም ማለት እዩ። ርኢኽን الوسيلة። ስለዚ الوسيلة ንረሱል ሰለላሁ ዐለይሂ ወሰለም ሃቦ፣ والفضيلة ምስኡ ከዓ ፈድሊ፣ ያዕኒ وابعثه مقاما محمودا፣ ኣብ ላዕሊ ዝኾነ ቦታ ሃቦ ንረሱል ሰለላሁ ዐለይሂ ወሰለም፣ الذي وعدته፣ እቲ ፕሮሚስ ዝኣተኻሉ፣ እቲ ዳዕዋ እቲ ንረሱል ሰለላሁ ዐለይሂ ወሰለም፣ إنك لا تخلف الميعاد፣ ረቢ ከዓኒ ዋዕዲ ተሂቡ ካብቲ ዋዕዱ ኣይምለስን ኣይኽልፍን እዩ ማለት እዩ። ድሕሪኡ يدعو لنفسه بين الأذان والإقامة فإن الدعاء حينئذ لا يرد ኢሎም ዑለማእ። ኣብ ኣዛንን ኣብ ኢቃማን ዘሎ ወቅቲ ዱዓ ሙስተጃብ እዩ። ስለዚ ንነብሱ፣ ንደቁ፣ ንእመቱ፣ ንኩሉ ዱዓ ይገብር ማለት እዩ። እዚ ኣብዛ ሓፃር ወቅቲ እዚኣ ከይትሓልፎ ኩሉ ሰብ ኣይርክበላን እዩ ጠብዓን፣ እምበር ብጣዕሚ ኣገዳሲት ዱዓ እያ እሳ ማለት እዩ። ድሕሪኡ እንታይ ይመጽእ ማለት እዩ? ዱዓ الاستفتاح። ዱዓ الاستفتاح ከዓ ማለት ከዓኒ መእተዊ ማለት እዩ። ነቲ ናብ ሰላት መእተዊ ይበሃል። ዱዓ الاستفتاح ከምዚ ይብል ማለት እዩ። اللهم باعد بيني وبين خطاياي كما باعدت بين المشرق والمغرب. اللهم نقني من خطاياي كما ينقى الثوب الأبيض من الدنس. اللهم اغسلني من خطاياي بالثلج والماء والبرد. سبحانك اللهم وبحمدك وتبارك اسمك وتعالى جدك ولا إله غيرك። እዚአን ዱዓ እዚአን ክልቲአን ንብል ማለት እዩ። ቅድሚ ሶላት ምጅማርና እዚኣ ዱዓ الاستفتاح ትበሃል። ንሱ እንታይ ማለት እዩ? ክትኣቱ ከለኻ ትብሎ ቅድሚ እቲ ምቕራእ ትጅምረሉ ማለት እዩ። እንታይ እዩ እቲ ዱዓ ማዕንኡ ከዓ? اللهم باعد بيني وبين፣ ኣንታ ረቢ ኣባይን ኣብ መንጎ ዘንበይን ዘሎሲ ዝኑብ ናተይ፣ ዘንቢ ሓደ ጥራይ ዘይኮነ ዝኑበይሲ ኣርሕቐኒ ካብኡ፣ ካብቲ ዘንበይሲ ኣርሕቐኒ ክልክዕ ከምቲ ምስራቕን ምዕራብን ዝገበርካዮ ርሕቐት ኣርሕቐለይ ያዕኒ ማለት እዩ። اللهم باعد بيني وبين خطاياي፣ خطاياي ጌጋታት ዘንብታት ዝገብሮ ኣነ ማለት፣ كما باعدت ከምቲ ዘርሓቕካ بين المشرق والمغرب፣ ምስራቕን ምዕራብን ኣይራኸብን፣ ጠብዓን ርሑቕ እዩ። اللهم نقني ኣፅርየኒ ድማ ካብቲ ዘንበይ፣ من خطاياي ካብቲ ዝኑበይ፣ كما ينقى الثوب الأبيض من الدنس። ሓደ ፃዕዳ ክዳን ተነጂሱ ወይ ተበላሽዩ ረሲሑ ክትሓፅቦ ከለኻ ከመይ ጌርካ ትሓፅቦ? ብጣዕሚ ፅሪሕካ ኣፅሪኻ ያዕኒ በግ ተብሎ ማለት እዩ። በረኪና ትእትወሉ፣ እዚ ኒሊ ትእትወሉ ፅቡቕ ፃዕዳ ክኸውን ማለት እዩ። ንምንታይ? እዚ ከዓ ካብቲ ዘንበይ ከዓስ ልክዕ ከምቲ ፃዕዳ ክዳን ዝፀሪ ሓፂብካዮ ካብ ሕማቕ ረሳሓት ከምኡ ጌርካ ፅርየኒ ይብል ኣሎ። اللهم اغسلني ሕፀበኒ من خطاياي ካብቲ ዝኑበይ بالثلج ብእንታይ ሽሙ ብበረድን ወማይን። ثلج ማለት በረድ ማለት እዩ። በረድ ንብሎ ንሕና። والماء البرد፣ والبرد ከዓኒ ማይን ወማይ ዝሑልን ማለት እዩ። ማይ بالثلج والماء والبرد። በረድ ብዓረብኛ እዚ እንታይ ሽሙ ማለት እዩ። እዚ በረድ ዝወርድ ከምዚ እምኒ፣ ኣናእሽተይ እምኒ ዝመስል ዝወርድ ካብ ታእሽሙ፣ ማይ ክወቅዖ ከሎስ ክንዲ ማይ ምውቃዕ ኮይኑሲ ኣናእሽተይ እማናት ዝመስላ በረድ ይወርዳ ማለት እየን። ثلج ከዓኒ ثلج ማለት እዩ። ብትግርኛ በረድ እዩ ዝበሃል፣ ሓደ ዓይነት ኣይኮነን። ግን على كل حال እቲ ሃደፉ እንታይ እዩ? ረቢ ጽርየኒ ካብ ኩሉ ዘንበይ ማለት እዩ። ድሕሪኡ ከዓ እንታይ ትብል? سبحانك اللهم، سبحانك اللهم وبحمدك። سبحانك ኣንታ ረቢ ብኣኻ وبحمدك وتبارك اسمك፣ ሽምካ ዝተባረኸ ጎይታይ መዓረይ። وتعالى، يعني تعالى الله سبحانه وتعالى، وتعالى جدك ولا إله غيرك، يعني تعالى جدك ولا إله غيرك، يعني ንስኻ ላዕሊ ዝኾንካ ጎይታ፣ يعني በቃ ናይ ክብረት ሹም ንላህ سبحانه وتعالى ንህቦ ማለት እዩ። ولا إله غيرك፣ ብጀካኻ ከዓ ካልእ ረቢ የለን። ኣሽንኳይ እንዶ ንኣላህ سبحانه وتعالى ኣብ ኣዱንያ ኮይኖም ንንጉሳት፣ ንሓለፍቲ፣ ንገለ እኳ ክንደይ ሹማት ይወሃቡ ማለት እዩ። طال عمرك፣ Your Majesty፣ ገለ ገለ ይበሃል ንሰብ ከማኒ። فما بالك من الله سبحانه وتعالى جل جلاله። ብኸምዚ ኣብዚኣ ክንውድእ ኢና መበል ራብዐይቲ حسن المسلم። وجزاكم الله خير. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته. ሱዓድ ካብ ስዊድን።